መጺኻለይ ዶ፣ መጺኻለይ ዶ ክጽበየካ? መጺኤልካ ወ፣ መጽየ፣ መጽየ፣ ኣጥዒዐ ክንጸየ። ዳን፣ ቀደም ወ፣ እንተ ሎሚ ግን። ሎሚኸ? ዋ። ሓንጣል ጠፊሹ እዩ፣ ኣብ ጅቡኡ ጭል ትብል ሳንቲም ኣይትርከቦን እያ ማለትካ ድዩ? ዘይወጸኒ። እሞ እንታይ ደኣ? ዋ፣ ማለትሲ፣ ከም ቀደም ኣይትግራህን ኢኻ፣ ሎምሲ ብጉርሒ ተበሊዕኻ ኢኻ ማለት እየ። ንሳስ ሓቂ። ንስኻ ካብ ዝበደልካኒ ንላዕሊ ዝመሃርካኒ ጉርሒ ስለ ዝበዝሕ የመስግነካ እየ። ሎሚ ከም ቀደም እመስለክን ውሕጅ ወስደክን ድዮም ዝበሉ መሳሎ። ሎሚ ንዓይ ከተታልለኒ ኣብ ዘይትኽእለሉ ደረጃ ንቕሓት እየ በጺሐ። ኣነስ ደይኮም እየ ኢለካ። እሞ ከምኣ ተይልካ እንታይ ኢኻ ደሊኻኒ? እወ። እንታይ ደልየካ ዶ? እወ። ሓዘኒ። ሒዘካ። እዚ ወድና ተቐዳዳማይ ብሽክለታ ቢንያም ግርማይ ኣብ ፈረንሳ ዝፈጸሞ ታሪኻዊ ዓወታት መቸም ሰሚዕካዮ ኣለኻ። ምስማዕ ጥራይ ዘይኮነሲ፣ ብታሕጓስ እኮ ኢና ዘሊልናሉ። ክሳብ ጢን ንስራሕ እኮ ኢና ሰቲና። እሞ ማዕረ ኢና። ኣነ ኸኣ ከም ሽዑ ኣእዳወይ ተፈቲሑለይ ኣይፈልጥን። ጃርጃር ዶ ትፈልጥ ኢኻ? ሃብየ ነቲ፣ ሃብየ ነቲ፣ ሃብየ ነቲ፣ ሃብየ ነቲ እንዳበልኩሲ ንምልእቲ ገዛ እኮ እየ ከፊለላ። ባጓጎ! እንተ ተወደይ፣ ንስኻ ጥቡዕ ራይስ ኢድካ ተፈቲሕልካስ ነዛ ኩላ ሰታይ ርኢኻ፣ ሃቦ፣ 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 ሃቦ ኢልካ ዘይሕሰብ። እብለካ እንደ ዘለኹ፣ ዋላ ንብሪ ዘልዓልቲ ባር እንድሕተታ። ዋ፣ ተቐሊጣ እኮ እያ። በል፣ ካባይ ዝኽወል ስለ ዘየለ፣ እቲ ሓቂ ብግልባጡ። ከመይ፣ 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 ከመይ ብግልባጡ? ብቕድሚ ትማልስ ኣብ እንዳ ብሪ ነምስየልካ። እሞ እንታይ? ኣንታ ሓንሳብ እንደወዳእኒ። ኣነ ኣብ መንጎ ዘረባይ ጥልቕ ጥልቕ እንዳበለ ዝኾላልፈኒ ሰብ ኣይብርሃንን ጥራይ ዘይኮነ ሕርቃነይ ስለ ዘጎንፍሎ ከምቲ ጌርካ ኣላድዶ፣ ኣላድዶ እዩ ትመጸኒ። ሕጂ ስቕ ኢልካ ትሰምዓኒ ትኾንካ መርሓባ፣ ዘይትሰምዓኒ ትኾንካ ኸኣ ኣብኣ ትደኽ። ሕረ፣ ሕረ ወዲ። ግርም፣ በልሓስ። ንብርሲ መስፍን ከም ቀደሙስ ይመጽኣኪ ዶ ኣሎ? እብላ። እወ፣ ለቀነ ጠፊኡ ኣሎ እምበር ይመላለስ እዩ ዶ ኢላትካ? ኣንታ ሓንሳብ ዶ ወድኣኒ? ጥልቕ ጥልቕ ኣይትበል ምሽ ኢለካ። እሞ ኣንታ ንስኻ ሕጽር ነብሎ ዘረባ እኮ መጣጢጥካዮ። ወይለይ፣ ኣንታ መጣጢጠ እየ ዶ? መጣጢጥካዮ እወ። ሓቅኻ። እወ። ኣነ ስቕ ኢለ ነዚ ዘረባ ለቀነ ስቕ ኢለ ይመጣጥጦ። እንታይ ኮይነ ኸ? እንዴ፣ ሌቦ ገይሩ ፈጢርካ ኸውን። ንዓይ ከምኡ እዩ ዝመስለኒ። መስለኒ ኣይኮነን፣ እዚ ታሪኽ እዩ፣ ብጭብጢ ክንዛረብ። ወባዕዴን ያ ለማልም፣ በቲ ኣነ ዝፈትዎ ዓውዲ ስፖርት ኢኺ መጺኽኒ። ያ ባናት፣ ቱር ዲ ፍራንስ ከመይ ከም ዝጀመረ ትፈልጣ ዲኽን? ዋይ፣ ዑስማንስ ሓደ ሓደ ግዜ ትጋገየና ኢኻ መስለኒ። ቱር ዲ ፍራንስ ኣበይ ኢና ክንፈልጦ ትፈልጣ ዲኽን ኢልካ ትሓተና? ዋ፣ ማዓረ፣ በዓል ኣነ ደኣ በል እምበር ንዘይምፍላጥኪ ንዓና ኣይትለክምና። ዋይ፣ እስኽስ ሰማይ ዝሃገርክስ ዙራ እምበር ሃገርካ ጠምት ተዓዘባ እትብል ደርፊ እኳ ብምልእታ ዘይትወጽያስ ብዛዕባ ቱር ዲ ፍራንስ ክትፈልጢ ኣይጽበን እየ። ዋይ ናጤባ። ዋ፣ ኣቲ ደርፊ ንስፖርት እንታይ ኣራኺብዎ? ወዲ ዑስማኒኖ፣ ቱር ዲ ፍራንስ ብኸመይ እዩ ጀሚሩ? ጠብዓን ብ1903 ንምዕባይ ጋዜጣ ላኦቶ እዩ ጀሚሩ። ኣሃ፣ እዋይ፣ ክትሓስቦ ከለኻ እኮ ቱር ዲ ፍራንስ እሞ ድማ ን21 መዓልታት ክትወዳደር ከመይ ከቢድ እዩ። ከቢድ ጥራይ? ኣብዚ ውድድር ይትረፍ እያ ክትዕወት፣ ጭራ እናወጻኻ ከየባኾርካ ምቕጻል ክሳብ ክንደየናይ ተጻዋርነት ከም ዘለካ ዓቢ መርኣያ እዩ። ያ ጀማዓት ልኬር፣ ኣብዚ ናይ ሎሚ ዓመት ቱር ዲ ፍራንስ 176 ተቐዳደምቲ እዮም ጀሚሮም። እንተኾነ፣ ካብዚኦም ሓደ ሕምሲት ጥራሕ እዮም ነቲ ውድድር ክዛዝምዎ ዝኸኣሉ። ሓደ ሕምሲት ጥራይ እዮም ክዛዝምዎ ክኢሎም? ኣይዋ። እዋይ፣ ናይ ቢንያም እኮ ሕልሚ እዩ ዝኾነካ። እውይ፣ እቶም ስድርኡስ ከመይ ሕብን ንብሉ ኾኑ እቲ። ኣትለለ፣ ቢንያም እኮ ሓበን ሃገር ጥራይ ዘይኮነስ ሓበን ኣፍሪቃ እኮ እዩ ተባሂሉ። ኣይኮነን ስድርኡ፣ ንሕና ከማን ብሓበንሲ ኣፍ ልብና ንፍሕ ኣቢልና ኣለና። ብሓቂ። ንኽገርመክን፣ እዛ ቀጠልያ ማልያ ኣብ ሓምሻይ መድረኽ ምስ ተኸድና፣ እተን 16 መድረኻት ካብ ዝባኑ ከይወረደ ብምውድኡ ከማን እዚ ንባዕሉ ካልእ ታሪኽ እዩ። እውይ፣ እውይ፣ ኣታ፣ እታ ዝወደቐላ መዓልቲ እኮ ከመይ ዲና ከብድና ሓቒፍና ሓዲርና። እውይ፣ በስመ ኣብ። ኣቲ ንሳስ ኣይትዘክርያ፣ ኣይትዘክርያ በጃኺ። እቲ ሰብ ከ ካበይ ከም ዘምጽኦ እንድዒ፣ ጸሊም ስለ ዝኾነ እዮም ኣውዲቖሞ ኢልካ ነዛ ወረ ንዝሕ። እሞ ሰብ ኣብ ከምኡ መደምደምታ ዘብጽሖ እኮ ቢንያም ወዲቑ ኢና ርኢናዮ እምበር ብኸመይ ከም ዝወደቐ ኣይረኣናዮን። ካላሚክ ሳሕ፣ ብተመን ዝሰንበደ ብልሕጺ ከም ተተላለኸ ከም ዝበሃል፣ እቲ ዘጋጠሞ መውደቕቲ ሃስያ ከይህልዎ እሞ ሱታፌኡ ከየቋርጽ ዓቢ ስግኣት እዩ ነይሩ። ግን ንጽባሒቱ ብድድ ኢሉ ክወዳደር ምስ ረኣናዮ እዛ ልብና ምንስ ኢላ እምበር፣ ኣቲ ብፍርሒ እኮ ጥሪቕ ከነብልሲ ቁሩብ ተሪፍና። ዋይ ሄለን፣ ዳ ብዘይ ምኽንያት ኩሉ ግዜ ጥሪቕ ሰብል ክንደይ። ሓንጣል፣ ብረ ሕጅስ ብዛዕባይ እንታይ ኢላትካ? ዓወታት ናይ ቢንያምሲ ንመስፍን ቀዲዎ ኣሎ ትብለኒ። ከመይ ማለት እዩ? ከመይ ማለት እዩ? ከመይ ማለት ዶ? ቢንያም ምስ ተዓወተሲ ብታሕጓስ በዓል ወዲ ስፖተሬ፣ በዓል ሃይለ ዴታ ነዚ ጠራሙዝ ዊስክታት ኣውሪዶም ናይ ታሕጓስ ንመስፍን ሕጂ ከም ድሌትካ ባህ ዝበለካ ስተ፣ እንተደሊኻ ከኣ ዋላ ተሓጸበሉ እብልዎ እሞ መስፍን ከኣ ከምዚ ኢሉ እናበለ ሓመድ ገይርዎ ትብል። ሓሳዊ ትበላ። ኣነስ ሕንቕንቕ እንዳል ሰትየ? ኢላትካ። ዋ፣ እንታይ ኮይነ ኢለ እሞ ሕንቕንቕ ክብል? እንድዒ እንታይ እሞ ፈሊጠ? ዋላ ኣብ መዓረ ሰበይ ተሰሪዐልካ ትኸውን። ሃለውለው ይስቕ ኢልካ። ናተይ ሃለውለው እዩ፣ መኻይድ ሕጂ። ናበይ ክትከይድ ደኣ ጉዳይ መራኸቢና ከይወዳእና? እሞ እንታይ ኢኻ፣ እንታይ ኢኻ ኮንካ? ዋ፣ ኣታ ሓንጣል፣ ኣነ ሓንቲ ሓሳብ ኣላትኒ። ሕራይ፣ እንታይ እቲ ሓሳብ? እንታይ ዶ? ኣብዚ ከተማታት እምብርቲ ዕዳጋ ዝቐነየት ስእሊ ናይ ቢንያም ዘላታ ማልያ እያ። ኣነ ነዞም ደቀይ ሰራሕተኛታት ንኩሎም ገዚኤሎም። ኦኬ። ኣንታ ነዛ ሓሳብ እዚኣ ዝሓሰባሲ ንድኽነት እኮ ኩቦ እኮ እዩ ደርቢ። ይሄን ናይ ደኣ። ዋ። ኣህ፣ ወይ ኣነ። እንታይ እዩ ዕንቲዝኒ እዛ ሓሳብ እዚኣሲ? እንታይ ኮይነ እየ ዘይሓሰብኩ? ሕጂስ እንታይ ዶ ማይ ሓሊፎ? ኣነ እኮ ብዛዕባኡ ክንዘራረብ እኮ እየ ደዊለልካ። እሞ እንታይ እቲ ሓሳብ? ዝሰዓብ ተኾይኑሲ ክንስዕቦ። እቲ ሓሳብ ዶ? እወ። ኣንታ ሓንጣል፣ እቲ ሴም ወደይሲ ዕሉል ደጋፊ ናይ ቢንያም እንድዩ። እወ። እዚ ስእልታት ናይ ቢንያም ኣብ ፌስቡክ ዝወረደሲ ሓንቲ ከይተረፈ ኣብ ሞባይል ወሪድዎ። እንታይ ትብል ኣንታ? ኣንታ እዚ ሴም እኮ ጭደድ እኮ እዩ፣ ጭደድ፣ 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 ጭደድ። ናይ ኣዲኡ እኮ እዩ ወሲዱ። ናይ ኣቦኡ ትብል ዲኻ? ኣስወጥ፣ ኣራ ተውሳኺትልካ እንታይ ተበትኮ እንዲኻ? ደሓን ሓንጣል ናትካ ጉጥያ ስቕ ኢልካ ማለት ኣመድ እዩ እምበሪ ክፋእ ስለ ዘይብሉ ኣወዳእን ጥራይ ክውድኣልካ እንደ ግዳዝ እዩ። ሕራይ። ሕጂ እቲ ስእልታት ስሪኻ በብዓይነቱ ስለ ዝኾነ ሪኢኻ ኣላ ክንጥቀመሉ ንኽእል ኢና። ኣንታ እሞ ዋላ እኮ እየ ዘይሓዝኩኻ፣ እቲ ስእልታት ሲ ንምንታይ እዩ ክትጥቀመሉ? ንምንታይ ዶ? እወ። ኣነ ብሓሳበይ፣ ንስኻ ኸኣ ብገንዘብካ ወፍሪ ዘይንገብር። ሀ? ንስኻ ብሓሳብካስ ኣነ ብገንዘበይ? እወ። ኣቤት፣ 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 ከመይ እንታይ ዲኻ ትሓስበኒ? ኣንታ እንታይ ክሓስበካ ደኣ ዓርከይ፣ ሓወይ፣ መሻርኽተይ? ሕራይ እንታይ እዩ ክትገብሮ ደሊኻ ዘለኻ ወፍሪ? እወ፣ በል ሕዘኒ። ኣሳእል ናይ ቢንያም ዘለዎ ማልያታት ኣሕቲምና ክንሸይጥ ኢና። በቃ፣ እቲ ዓወታት ርኢኻ ኣለኻ፣ ግና ብሩስኑ ስለ ዘሎ ጥዕይ ዝበለ ገንዘብ ክንረክብ ንኽእል ኢና። እታ ሕጂ እባ ጽብቕቲ ሓሳብ ኣምጺኻ። እወ። በል ክትሕጎስ ተደርጊመ ኣሎ። ተቐበል። በቃ። እሞ በቃ፣ ሕጂ ነቲ ማልያታት መግዝኢ መሕተሚ ዝኸውን ገንዘብ ከመይ ከመይ ኢና ክንገብር? ደሓን ጽናሕ። ኣነ ሕጂ ደዊለ ንሚካል ጓል ሓወይ ክነግራ እየ። ደውለላ። ንስኻ ምስኣ ትላዘብ። ሕራይ፣ ሕራይ። ክሓተካ እንዶ ዑስማን፣ ን21 መዓልቲ ክወዳደሩ ከለዉሲ ክንደይ ኪሎ ሜትር እዮም ተጓዒዞም? ኣስታት 3500 ኪሎ ሜትር ተጓዒዞም። ዑስማን ኢሉ፣ ሓቀይ ቢኒ ሰለስተ ግዜ እንድዩ ቀዳማይ ወጺኡ። ልክዕ ኣለኺ ኣዛሚት። ሓውና ቢኒ ኣብ ሳልሳይ፣ ኣብ ሻምናይ፣ ኣብ 12 መድረኻት ቀዳማይ ብምውጻእ ነጥቢ ኣዋህሊሉ እዩ ነቲ ናይ ዓሚ ተዓዋቲ ናይ ቀጠልያ ማልያ ዝነበረ ፊሊፕሰን ብ33 ነጥቢ በሊጹ ኣኽሊል ዓወት ደፊኡ። እዚ ኣንበሳ ርኢኹሞ ኢኹም ከኣ ንቕይኡ ብዝዳረግ ኣቀባብላ ተገይሩሉ። ኣቲ ንዓይ ዝገረመኒ፣ እቲ መደብ ኣቀባብላ ተወዲኡ ከሎስ፣ እቲ ሰብ ግን ኣብ ባሕቲ መስከረም ብሓጎስ ሽሽ ብላትን። እንታይ ደኣ ደሊኺ ትሄሉ? ኣብዚ ደኣ ዓቢ ሓጎስ ኣሎ ድዩ? ረሲዕኽንኦ ዲኽን? ካብ መጀመርትኡ እኮ እዛ ዓመት እዚኣ ቀዳዊትና ኢለክን ነይረ። ትዝክርኦ ዶ? ኢልኪ፣ ኢልኪ፣ ኢልኪ ኣዚተይ። እዋ። ኣነ ከማን ብኸመይ ደኣ ከምኡ ትብሊ ኣለኺ ኢለክስ። እንድዒ እዚ ውሽጠይ ስቕ ኢለ ሕጉስ፣ ሕጉስ ዝብል ኣለኹ ኢልክና። እሞ እንሆ፣ ትምኒትክን ግብርን ተቓድዩ። ንኽገርመክን፣ ከምዚ ናይ ቢንያም ኣብ ቻይና ተወዳዲሩ፣ ሄኖክ ምሉእብርሃን ወዲ ሙሌ ቀጠልያ ማልያ ተዓዊትላ እዩ። እወ፣ ሎሚ ቀጠልያ ማልያ፣ ጽባሕ ድማ ብጫ ማልያ ግድን ናይ ግድን። ኣፍ ክግበረልና። ዝምልከቶ ኣካል ከኣ ኣብ ኩሉ ዓይነት ስፖርቲ ወፍሩ ከሐይል እዩ ዘለዎ። ኣብ ኩሉ ክትብሊ ከለኽስ ዋላ ኣብ ሃክ ትፍትለይ ማለትኪ ድዩ? ከመይ ፍትለይ የብልኪ ጓለይ። ኣነ ዝብል ዘለኹ ኣብ ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት፣ ምሕንባስ ወዘተ ማለት እየ። ስፖርቲ ኪኖ ኩልና እንርድኦ ካልእ፣ ያዕኒ፣ ርእሱ ዝኸኣለ ምንጪ እቶትን ናይ ስራሕ ዕድላትን ዝፈጥር ዓውዲ እዩ። ምንጪ እቶት ክትብል ከለኻ ከመይ ማለትካ እዩ ዑስማን? እንተ ደኣ ብቑዓት ክኢላታትን ስፖርተኛታትን እንድሕር ከነፍሪ ክኢልና፣ እሞ ኸኣ ተሸይጦም ኣብ ዓበይቲ ጋንታታት ዝወዳደሩ እንድሕር ኮይኖም፣ ሕስብ እሞ ኣብልዮ፣ ትኽ እኮ እያ። ትኽ ጥራይ ዲኸ? ብኽልተ እግርኻ ደው በሎ እምበር። ግን ክሓተካ እንዶ ባዕፋ፣ ብጀካ ቀጠልያ ማልያሲ ብጫ፣ ጻዕዳ፣ ነጠብጣብ ማልያታት ኣለዋ። ናይ ምንታይ እየን? ቀጠልያ ናይ ነጥቢ፣ ብጫ ናይ ግዜ፣ ነጠብጣብ ቀይሕን ጻዕዳን ድማ ናይ ዓቐበት፣ ከምኡ ድማ ጻዕዳ ማልያ ድማ ናይ ትሕቲ 25 ዓመት እያ። ስማዕ እንዶ ዑስማን፣ ሓቀይ ዳንኤል ተኽለሃይማኖት ኣብ ቱር ዲ ፍራንስ ናይ ዓቐበት ማልያ ተኸዲኑ ዶ ነይሩ ሓቀይ? ጽቡቕ ኣለኺ። ኣብ 2015 ዳንኤል ተኽለሃይማኖት ናይ ዓቐበት ማልያ፣ ማለተይ ነጠብጣብ ቀይሕን ጻዕዳን፣ ክሳብ ራብዓይ መድረኽ ለቢስዋ ነይሩ። ንዳንኤልን ንመርሃዊ ቅዱስን ኣብቲ ናይ ኣቀባብላ ስነ ስርዓት ኣብ ዝነበረሉ፣ ቢንያም ግርማይ ተቐዳዳማይ ናይ ማውንቴን ኮይኑ ይቕበሎም ነይሩ። ዓሽ! ንሕና ሕጂ ኣብዚ እዋን እዚስ ካብ ኣፍሪቃ ብብሽክሌታስ ቀዳሞት ኢና ማለት ድዩ? ትኽክል። ቀዳሞት ክንከውን ዘኽኣለና ምስጢር እንታይ እዩ? ሓደ፣ ብሽክሌታ ካብ መግዛእቲ ጥልያን ኣትሒዝካ ሰረት ጸኒሑ እዩ። ካልኣይ ድማ ኣብ መመድረኹ ዝነበሩ ገዳይም ተቐዳደምቲ ዘርእይዎ ዝነበሩ ስፖርታዊ ካብ ግዜ ናብ ግዜ ቅድድም ብሽክሌታ ሰሓብነቱ እናሓየለ ስለ ዝመጸ እዩ። ተዓዘብቲ ተበልካኸ? ኣታ በዓል ሚኪኤል ሓወይ እኮ ሰንበት ኮርሶላ እንተተባሂሎም ጋሕጋሕ ምድሪ ተሲኦም ከይቆረሱ ኣብ ጎደናታት ሞኖፖልዮ፣ እንዳ ማርያም፣ ሲኔማ ሮማ ተገቲሮም ሆ ክብሉ ክድግፉ ጎረሮኦም ክሳብ ዝልሕጥጡ እዮም ዝኸዱ ነይሮም። ያ ሌለ ርሑቕ እንዳይትኸዲ፣ ያ ጀማዓት ልኬር፣ ንግሆ ምድሪ ጋሕጋሕ ምድሪ፣ ያዕኒ ከም ዑፍ ኣብ ርእሲ ሽባኻ ጠልጠል እናበልኩ ርኢ ነይረ ኮርሶ። ዋታ መዓስ ቀደም ኣልቂስ ከለኻ ማለት እዩ። ሓንታ ስማዕ፣ ኣነ ኣብዚ ገዛ ከም ሰብ ድየ ዘይቁጸር ኮይነ? ከም ሰብ ዘይቁጸር ኮይነ ዲኺ ትብሊ ግን? እወ፣ ከም ሰብ ኣይቁጸርን እየ። ከም ምንታይ ደኣ ትቑጸሪ? ከም ኣባሓጀሩ ዋላ ከም መፍለጥ? እላገጽ ኣለኹ ንሓንጣ። ኣነስ ይላገጽ ደለኹ። ወለካ ሓንጣ ዘይሰምዑ ዘይብለ። ኣይ ከም ሰብ ስለ ትቑጸሪ እንዲና ግዲ ንሕና ነስራሕክን ደሞዝ ንኸፍለክን ዘለና ግዲ። ነዚ ዘረባ ብጭሩዕ ሒዝካ እንዶ ትዛረብ። ንቕድም ስለምንታይ ከምኡ ኢልኪ ትሓትኒ ኣለኺ ኢልካ ዘይትሓትኒ? ኣነ ንዘረባ ብጭሩዕ ዘይኮነ ብቆርኒ እየ ከምዚኣ ገይረ ዝሕዞ። ቀረባ እንዲኺ፣ እንታይ ምን እዩ ዘብለክ ዘሎ? ዋ፣ ሓንታ፣ ኣብዚ ገዛ ኩላቶም ስእሊ ብንያም ወድና ዘለዎ ማልያታት ክኽደኑ ንዓይ ንምንታይ ደይወሃበኒ? ወይለይ፣ ኣይወሰድክን ዲኺ? ተተይሃበክን ዶ? ዘይሃበኒ? ንባዕሉ ግን ሓንሳእ ቀጠልያን ሓንሳእ ሰማያውን እናቐያየረ ክደን ኣሎ። እዚ ዓንጃል፣ እሞ ኣነ ደኣ ደሃብ ትደሊ ተኾይናስ ሃባ ኢለዮ እንዲ። ህዋ፣ ብሓደ ኣፊቱ ካብ መቕርብ መን ይቐርብ ዝበሃል ምስላ እኳ ዘሎ። በዓል ለምለም እኳ ንብንያም ኣይፈልጦ ይጥይቐኦ ይኽደኖ ኣለዋ። ኣነ ግዳ። ወይለከ፣ ንብንያምሲ ብቐረባ ብኣካል ትፈልጥዮ ዲኺ? ኣጸቢቐ እፈልጦ እምበር። ክቀዳደም ክኸይድ ከሎ፣ "ማማ ደሃበይ መዓረይ፣ መርቕኒ፣ ናትኪ ምርቓ ይበጽሕ እሞ መርቕኒ" ኢሉ ኣብዛ ብርከይ ድፍእ ይብል እሞ፣ ኣነ ኸኣ፣ "ዓወት ተገዘም፣ ዓወት ተገዘም፣ ዓወት ተገዘም" ኢለ ምስ መረቕኩዎ፣ ኣንታ ኣይትኣምነንን፣ ልክዕ ከምታ ቃለይ ብግብሪ ኸኣ ከምኣ ትኾነሉ። እሞ ፈረንሳ ክወዳደር ከሎ ደኣ ኣበይ ኮይኑ እዩ መርቕኒ ኢልኪ? ደዊሉለይ። "ሃሎ ማማ ደሃበይ፣ ኣነ ብንያም እየ፣ ከምታ ትምርቕኒ ጌርኪ መርቕኒ" ምስ በለኒ፣ "ዋይ ብንያም ወደይ ዲኻ? ሃሎ ብንያመይ፣ ልዕሊ ሰብ የሕድርካ፣ እ? ዓወት ቀቅድሜኻ ትጽናሕ" ኢለ ምስ መረቕክዎ፣ ኣይጸንሐን ከኣ ርኢኻዮ ከኣ ቀዳማይ ብልጫ ኮይኑ መሰስ ኢሉ ከተማና ከኣ ርኢኻያ፣ ፋም ፋም እልልልልል፣ ቢብ ቢብ እልልልልል፣ ፋም ፋም እልልልልል ኮነት ግዲ። ብንያምሲ ደዊሉልኪ? ደዊሉለይ እወ። እንተኾንካ ደይትኣምነኒ? ብናይ መን ቴሌፎን ደዊሉልኪ? ብናይ መን ቴሌፎን ክድውለለይ ደኣ? ኣብ ሞባይለይ ደዊሉለይ ግዲ። ሞባይልኪ ደኣ ምሽ ጠፊኣ? ኣታ ከይጠፍአት ከላ ንብለካ ኣለና። እሞ ከይጠፍአት ከላ ተደዊሉልኪሲ ኣብ ሰነ እዩ ደዊሉልኪ ዘሎ። ዙር ፈረንሳ ከኣ ኣብ ሓምለ እዩ ተኻይዱ። እዋይ! ደሃብ ኣነ እውን ኣሊምኪ፣ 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 ኣሊምክስ ቀረባ ክትገብርዮ ደሊኺ። እዋይ! ባባ ዝብል ተወተወተይ። መቸም ንስኻ ትፈልጦ ኣይሃበና እዩ። በል እስኪ፣ እ? ባህ ክብላ ልባስ ጽባሕ ኣላ ዱባ እኳ ዝበሃል፣ ንስኻ ኸኣ ስማዕ ቢልካ ኣብ ልብኻ እተገበርካዮስ እንታይ ትኸውን? እንታይ ኣምሲለ፣ እቲ ሓቂ ኸ ዘየንትዓ። ዋይ! በል ሓንጣለይ፣ ግደ ሓቂ ክዛረብ ምእንቲ ካይሕሱ ንብንያም ብኣካል ኣይፈልጦን እየ። ሕጂ ግን? እህ፣ ግዳ ነታ ባንዴራ ናይ ኤለትርያ ኣብ ሙሉእ ዓለም መሰ ኣፍለጣ፣ ፈጣሪ ንብንያም ወድና እሾኽ ከይወግኦ ከለላ ኩኖ፣ ጋማ ዓወት እስሮ ኢልና ጸሊና። ሕጂ ንዕድሜኺ ዝምጥን ወረጃ ዘረባ ተዛረቢ። በለ ኣነ ኸኣ ሕጂ ሓድሽ ማልያ ከነስርሕ እንዲና። ክልተ ክበኪ። እዋይ፣ ድማ ኸኣ ክልተ? እሞ ሕጂ እንዲ ደኣ እልል ዘድሊ። መስፍኒኖ፣ ሎማዓንቲ ደኣ ኣብዚ ዓቢ ሆቴል ተምስሓኒ ትኸውን እምበር። ምሳሕ ቀሊል እዩ። ሚካኤል ጓለይ፣ ንዓኺ ካልእ፣ ካልእ፣ ካልእ እንድዩ ዝግብኣኪ። ሕጂ እንታይ ኢኹም ክትሰትዪ ቅድም? ደሓን፣ ደሓን ይትረፈኒ። ቆጸራ ኣለኒ ምስ ሰብ። ሕጂ ከማን ሓወቦይ ናይ ግድን ንረኸብዮ ስለ ዝበለኒ እየ ደዊለልካ እምበር፣ ክኸይድ እየ። እንታይ እዩ እቲ ጉዳይ? ኦኬ፣ ከም ትፈልጥኒ ርኢኺ፣ ኣነ ንስራሕ ትደልዮ ዘይኮንካ ትፈጥሮ ዝብል ርድኢት እዩ ዘለኒ። ሓቅኻ እንዲኻ እሞ፣ እዞም ብሃብቲ ብዝለዓለ ደረጃ በጺሖም ዘለዉ ሃብታማት ዓለምና በዓል ቢል ጌትስ እኮ ሳላ ዝፈጠሩ እዮም ክዕወቱ ክኢሎም። ጽቡቕ ኣለኺ። ሕጂ እዛ ኣነ ሓሲበያ ዘለኹ ሓሳብ ከኣ ኣብ ባይታ ምስ ወረደት ኣኽሳቢት ምዃና ምስ ሓንጣል ተረዳዲእና ኢና። ሕጂ መሕተምን መግዝእን ማልያታት ዝኸውን ገንዘብ ክትህብኒ ኢኺ። እንታይ ድዩ እቲ ሓሳብ? ናይዚ ቢንያም ስእልታት ኣብ ማልያ ኣሕቲምና ርኢኺ ክንሸይጥ። በቃ፣ ኣኺልዋ እዚኣ ፈጠራ ዝበልካያ? ንኢሳትኪ ድያ ሚካል በለ? መስፍን፣ መጀመርያ ክትፈልጦ ዘለካ እኮ ብኢደ ዋኒንካ፣ ብዘይ ኣፍልጦን ፍቓድን ናይቲ ተቐዳዳማይ ስእሉ ኣሕቲምካ ክትሸይጥ ብሕጊ የሕትት እዩ። ብሕጊ የሕትት እዩ? ከመይ ቢሉ ብሕጊ ዝሕትት? ዋ፣ መስፍን፣ ናይ ብሓቂ ድዩ ንዓኻ ጠፊእካ? ዋ፣ ስምዒ እንዶ። ዋ፣ እዚ ኩሉ ተዘርጊሑ ዘሎ ስእልታት ናይ ቢንያም ዘለዎ ማልያታት ሲ ንቢንያም ኣፍቂዶም እዮም? ናይ ዝኾነ ስሙይ ሰብ ብዘይ ኣፍልጥኡ ወይ ብዘይ ፍቓዱ ስእሉ ኣሕቲምካ ምሻጥ ጥሕሰት መሰል ምዃኑ ጽቡቕ ገይረ እፈልጥ እየ። ዋ፣ እዚ እኮ ናይ ሃገር እዩ። ወዲ ህዝቢ እዩ። ዋ፣ ንኹላና እዩ ዝብጽሓና። እንታይ ማለትኪ ኢኺ? ስማዕ መስፍን፣ ቢንያም እቲ ዝሰርሖ ትንክርታዊ ታሪኽ እኮ ጨው ፈርዩ፣ ወዲቑ፣ ተላሕጺጹ ዝሰርሖ ታሪኽ እዩ። ቢንያም ናይ ገዛእ ታሪኹ ደራሲ እዩ። መሰል ድርሰቱ ድማ ንዕኡ ጥራይ እዩ ዝምልከት፣ ንወላ ሓደ ካልእ ሰብ ኣይምልከትን እዩ። ኣቲ ዘረባ ትሓዋውሲ ኣለኺ። ኣነ እኮ ብዛዕባ ድርሰት ዶ ብዛዕባ ካልእ ማል ኣይተዛረብኩን። ብዛዕባ ማልያን ስእልታቱን እየ ዝዛረብ ዘለኹ። መስፍን፣ ስእሊ ኣሕቲምካ ሸየጥ ተኾይኑ፣ ኪድ እንዶ ስእልኻ ማልያ ኣሕቲምካ ሽጦ። ክሊእ፣ ኣነ ደኣ እንታይ ታሪኽ ኣለኒ? እሞ ናባይ ዶ መጺኻ? ንስኻ ድማ ስእሉ ዘይኮንካ ታሪኹ ኢኻ ክሸጦ ደሊኻ። ስእልታት ናይ በዓል ሜስን ክርስትያኖ ሮናልዶን ዘለዎም ማልያታት ርኢኻ ትፈልጥ ዶ? እሞ? እቲ ነቲ ማልያታት ዘሕተማ ትካል ንበዓል ሜሲ ይኸፍልኦም እዩ። ንስኻትኩም ድማ ናይ ዕዉታት ስፖርታውያን ስእልታት ዘለዎም ማልያ ክሸጡ ተደሊኹም፣ መጀመርታ ተፍቅዱ። ደሓር ብገንዘብ ትሰማምዑ እምበር፣ ንዓወት መዝሚዝካ ጅባኻ ምህጣርሲ እዚኣ ኣይግድን። ኣቲ እንታይ ኢኺ እቲ ዘይዓንቃጺ ዝኾነ ሓሳባት ኣምጺኺ ነዛ ነገር ትሰናኽልያ? በጃኺ ኢለኪ እዚኣ ኣብ ልብኺ ሓዝያ ንዓጣል ከማን ኣይትንገርዮ። እዋ፣ ናይ ብሓቂ ዲኻ? ከይፈለጠን ከይተረድኦን ሕጊ ተጣሓሰ እኮ ካብ ተሓታትነት ኣይድሕንን እዩ። ስለዚ ናይ ግድን እየ ክነግሮ። እሞ እዛ ጉዳይ ፋሕ ኣቢልክያ? ፋሕ ጥራይ ዘይኮነ ፋሕፋሕ እምበር። በቃ? ክእለት ተረኺበለይስ ፋሕፋሕ። ዋይ! ኣቲ ናይ በዓል ናታትክን ምህሮስ ዘይምህሮና ግበሮ። ዋይ! ስምዒ እስከ ደኣ። ቅድድም ብሽክለታ ርኢኺ ትፈልጢ ዶ? ተውሳኺትለይ፣ ቅድድም ብሽክለታ እኳ ርእየ ኣይፈልጥን እየ። ምኽፋል ግና ከፊለ እፈልጥ እየ። ርኢኺ ዘይትፈልጢ ደኣ ናይ ምንታይ ኢልኪ ክትከፍሊ? ዋ፣ ኣንታ ወደይ፣ እታ ጽዮን ጓል ሓፍተይ ኣብቲ እንዳ ማርያም ትጥመቕ ነይራስ ዙርያይ ተኸዲነ ኸደልካ። ዋይ፣ ኣንታ ኣበይ ጸኒሕኪ ክሳብ ሕጂ? እሞ ከይተጠመቐት ኢልክን ጽዮን ኢልክን ስም ኣውጺእክናላ? ኣንታ ወደይ፣ ሓሪሳስ ነታ ህጻን ጓላ ከተጠምቕ ማለተይ እየ። እንታይ ኢኻ ካብ እግርስ መልሓስ ዕንቀፍ እኳ ድበሃል? እዋ፣ እዋ፣ እቲ መልሓስኪ ኸኣ ከም እግርኺሲ ደርጋፍ እዩ። ንስኻ እካ መዛረቢ ዝኾነካ ኣይትስእንን ኢኻ። ሄን እንዳ ግዳ በለና ክንውድኣልካ። ሄን። ሽዑ ከነሰንያ ኣብታ ጥቓ እንዳ ማርያም ምስ በጻሕናስ ሓንቲ ምጽእ ኢላ፣ "ኣደ፣ ድኽፈል ኣለክን?" ትብለኒ። ወይለከ፣ ዋ፣ ኣንቲ ናይ ርግጫ ደሃብ ወጻእተኛ ድያ? ዋይ፣ ጓል ኣባት እምበር ኣንታ ጓል ከብዲ ዓዲ። ዋይ፣ ኣቤት ኣለኹ ዶ ዘረባ ተምጽእክስ። ማዕራይ ድሕሪ እንታይ ኮንክዋ? ኣንቲ እንታይ ኢኺ ትብሊ? ናይ ምንታይ ኢኺ እቲ ዝኽፈል? እብላ። ሕራይ። ዋ፣ ቅድድም ብሽክለታ ስለ ዘሎ 10 ናቕፋ ክትከፍላ ኢኽን። ኣይከፈልክንን ኣይትሓልፋን ኢኽን ኣይትብለንን? ከጠምቕ እየ ዘይትብልያ። ኢለያ እንዴ፣ ብዓቢኡ ዙርያ ተኸዲነ እንዶ ግዳ ትርእየኒ የላን። እሞ፣ ኣነ ተኣዚዘ እየ፣ ባቃ ትኸፍላ ኢላ ምሕላፍ ክልእ ተብለኒ። ኣንቲ ናይ ገሊኡ እኮ ጠገለ የብሉ። ዙርያ ተኸዲንኪ እናረኣየትክስ ኣልሚኖ ኣልሚኖ ቱታ ተትኽደንሲ፣ ከምኡ ምበለትኪ። ሕራይ ብምሸትኪ እንታይ ኮነ? ዋ፣ ዋ፣ ዳሕራይ ደኣ ኣውፅእ ኣቢለ በልንኪ እዛ 10 ናቕፋ ምርኣይ እኳ ኣይርእን እየ። ጊና መማዕበሊ እቲ ናይ ስፖርት ናይ ደቅና ኸውን ኢለ ፍትሕ ኣቢለ ሂበያ ከይደ። እሞ እዚ ተረኺቡ ዘሎ ዓወትሲ ናትኪ ኣበርክቶ እውን ኣለዎ ክንብል ንኽእል ዶ? እሂናይ ደኣ መርፍእን መድፍዕን ዘበርከተ ኩሉ ሓደ ክበሃል ደይሰማዕካን ኢኻ። እዋይ፣ ኣታ ሎምስ ዓቢ ለውጢ ንርኢ ኣለና። ተትረኣ ከማስ መጽሔት ትሕዝ። ናይ ቢንያም ስእሊ ስለ ዘለዋ እንደ ገዚእያ። ያ ቴከ። ሓቂ ንስኻ ስእሊ ክትርኢ እምበር ክተንብብ ኣይገዛእካዮን። ስምዑኒ እንዶ። ኣነስ ከም ቢንያም ግርማይ ክኸውን እኽእል ዶ? በየን ኣቢልካ? ንሱ ንጉስ ናይ ሹካ፣ ንስኻ ንጉስ ናይ ኩድሽ ናይ ድሽ ከመይ ከመይ እዩ? ዋ፣ ዑስማን፣ ንዓቢ ከምኡ ጌርካ ኣይትርሃሎ። እዚ ክሕይኽን ክድቅስን መሬት ዘዕርቦ ሰብሲ ከም ቢንያም ክኸውን ምስተሒል ዘይከውን። ተቴ፣ ዕላማ እንተ ደኣ ሃልይካ፣ ንዕላማኻ ትግሃትን ጻዕርን ተሓዊስካሉ፣ ታሪኽ ክትሰርሕን ለውጢ ክትፈጥርን ትኽእል ኢኻ። እወ፣ እዚ ማለት ድማ ኣብ ውሽጥኻ ዘሎ ትህኪት ሓንሳብን ንሓዋርን ተኣሊኻዮ ማለት እዩ። እስከ ሕጂ ሃበኒ እታ መጽሔት ከንብባ። ኦኬ። ቢንያም ግርማይ ንመድረኽ ዙር ፈረንሳ ሓንሳብን ንሓዋሩን ዝቐየረ ኣትለት። ንዕባ ዓው ኢልክን ንብልና። እውይ፣ ኣብዚ ከመይ ገይሩ ገሊጽዎ ኣሎ መሲልኩም? ከንብበልኩም እየ። ክመጽእ ከሎ ትሕቲ ግምት ኮይኑ፣ ክወጽእ ከሎ ከኣ ልዕሊ ኩሎም ተሰሪዑ ኢሉ ገሊጽዎ። ካብ ስሙያት ተቐዳደምቲ ዝነበረ፣ ሕጂ ከኣ ኮመንታተር ዙር ፈረንሳ ኮይኑ ኣብ ምዕያይ ዝርከብ ዘሎ ኒኮላስ ሮች። ሓቁቲ ከም ላህመት ጸብለል ኢልወ። ን111 ዓመት ጸሊም ቆርበት ደፊርዎ ዘይፈልጥ ቅያ እዩ ፈጺሙ። ሓቂ። ጸሊም ቆርበት? እንታይ ማለት እዩ ጸሊም ቆርበት? ንመን ኢኸ ደፊሩ? ወላሂ ከረድኣካ ክሽገር እየ። ግድን እዩ። ንሕና እዞም ኣብ ኣፍሪቃ ንርከብ ኣህዛብ ሕብሪ ቆርበትና ጸሊም እዩ። ወላ ናተይ? ወላ ናትካ ጸሊም እዩ ቆርበትካ። ዋይ! ዘይኮን። ለለሲ፣ ተጋጊኺ ኣለኺ፣ ተጋጊኺ። ዋይ! ለለ፣ ሕብሪ ፈላሊኺ ትፈልጥኒ ኢኺ። ናተይ ናይ ኣዛሚትን ቀይሕ እዩ። ናይ ዑስማን እዩ ጸሊም። ያ ዝወልድ ንስኻ ብዓይኒ ጻዕዳ ጸሊም ኢኻ። ኣነ፣ ንስኻ፣ ኣዛሚት፣ ሕብሪ ቆርበትና ካብ ናይ ዑስማን ይበርህ እምበር ጸሊም እዩ። እዚ ቱር ዲ ፍራንስ ድማ ኣብዚ 100 ዓመት ጻዕዳ ሕብሪ ዝቆርበቶም እዮም ክዕወቱ ጸኒሖም። ሕጂ ግን ኣፍሪቃዊ፣ ብዓብዩ ድማ ኤርትራዊ ቢንያም ደፊርዎ ማለትናሲ ተዓዊትሉ ማለትና እዩ። ኣሃ፣ ከምኡ ማለትኩም ድዩ? ውይ፣ ኣብዚኣ በጃኹም ስምዑኒ። ቢንያም ተሓቲቱ እንታይ ኢሉ መሊሱ መሲልኩም? ናብ ዙር ፈረንሳ ቀጠልያ ማልያ ክወስድ ኣይመጻኹን። ዝመጻኹሉ ቀንዲ ምኽንያት ሕማቕ ተቐዳዳማይ ዘይምዃነይ ንምርኣይ እዩ ኢሉ። ሕማቕ ተቐዳዳማይ ዘይምዃነይ ንምርኣይ ዶ ኢሉ? እዚ ብሱልን ርጡብን መልሲ እዩ። እወ፣ ብኻልእ ኣዘራርባ ቢኒ ንሕመቕ ዝጽይን፣ ኣብ ገዛእ ነብሱ ዝኣምን ሰብ እዩ ማለት እኮ እዩ። ኣብዚ ውድድር ንቢንያም ተዋህቦ ዕዮ ማለት ኣብቲ ጋንታ ኢንተርማርሽ ናይ ቅጽበታዊ ውድድር ተወዳዳራይ ጋርበን ተልሸን፣ ያዕኒ ስሒቡ ክሳብ ሕንጻጽ ንኸብጽሖ እዩ ነይሩ። ዑስማን፣ ቢንያም ስነ እቲ ዝበልካዮ ንስኻ እንታይ እዩ እዚ? እታ ማኒሽመንት እዚ፣ እቲ እዚ፣ እንታይ? ታጀዲ። ጋርበን ታሰብ። ንዑ ሕጂ ሲ ገመድ ገይሩ ድዩ ስሒቡ ቀዳማይ ከውፅኦ ሓሲቡ ነይሩ? ኪድ በሊ። በጊዕ ተራኺቡ ሲ ጎሲሱ ከጥዎ። ስማዕ እስከ ንስኻ፣ እንታይ ጌርካ ረኺብካዮ ሜካፕ? ሜካፕ ዳ ረኺበዮ። ኣይትሓዘለይ ዳኣ እምበር ሓንጣል ሓወይ፣ ጓል ሓውኻ ኣይትጠቅምን እያ። ኣይትጠቅምን እያ ዲኻ ዝበልካ? እወ፣ ኣይትጠቅምን እያ። ነታ ጓል ሓወይስ ኣፍካ መሊእኻ ኣይትጠቅምን እያ ክትብላ፣ ኣንታ ኣፍ ኩቱ እየ፣ ኣፍ ኩቱ። ንዓይ ዲኻ ኣፍ ኩቱ ትብል ዘለኻ? ንዓኻ ወይ፣ ወረ ኣፍ ሓርገጽ ክውስኸካ እያ። እሞ ተሓዋውሶ እኮ ኣለኻ። ኣፍ ኩቱ ንቕድሚት ዝተወረመ ቦትኮባ እዩ። ኣፍ ሓርገጽ ከኣኒ ገፊሕ እዩ። ሕጂስ ንዓይስ ምስ መኖም ኢኻ መዲብካኒ? ማለትሲ ካብ ተቐዳዲምካ ናብ ጸርፊ ምእታውስ ስለምንታይ ኢኻ ከምኡ ኢልካዮ ዘይትብለኒ? ሕራይ ስለምንታይ ኢኻ ከምኡ ኢልካዮ? ምስ ሓንጣል ተረዳዲእና ኢና ማልያ ክንሕትም ኢና እንተበልኳስ ሕጋዊ ኣይኮነን ኢላኒ። ሕጋዊ ኣይኮነን? እወ ሕጋዊ ኣይኮነን ኢላኒ። ከተሕትሙ እንተ ደኣ ኮንኩም ከኣኒ ንቢንያም ከተፍቅድዎ ኣለኩም ኢላኒ። እታ ሰቆጣ ኣይጠዓየትን እያ መስለኒ። እዚ ኩሉ ሰብ ተኸዲንዎ ዘሎ ኸ ሕጋዊ ድዩ? ስጋኻ በል። ዋላ እታ ዘረባ ሰብ ዘይትሰምዕ። እቲ ዝገደደ ከኣኒ እዚ ቢንያም እኮ ናይ ገዛእ ታሪኹ ደራሲ እዩ። ናይ ድርሰቱ መሰል ከኣ ንዕኡ ጥራይ ዝምልከት ንኻልእ ኣይምልከትን ኢላኒ። ወይለይ! እሞ ንሕና እዚ መጽሓፍ ዘይኮንና ማልያታት ኢና ክነሕትም ዘይትብል? ኢለያ እንደ ብድብድቡ ግን ጥሕሰት መሰል ኢላኒ። እንታ ሰቆጣ ከመይ ኢላ ጸጊባ ፍዕፍዕ ኢላ ዘላ? ምህርቲ ምህርቲ ተበልናስ ከም ደንቆሮታት ዘይንሓስብ ክትቆጽረና? ጽናሕ። ኣብዚኣ ድማ ግጥሚ ኣላ ንቢኒ ዝተገጥመትሉ። ግጥሚ ዶ በልኪ? ያ ጀማዓት ልኬር ካብዘን ኣብዛ ዓመት ዝፈረያ ደርፍታት ንቢንያም ዝገልጻ ደርፍታት ይበዝሓ። እንታይ ዳ ደሊኻ? ክልተ ነገር እኳ እዩ። ኣየናይ እዩ ሕጂ ለለ ክልተ ነገር? ሓደ እቲ ዓወት መሲጥካ ካብ ልቢ ዝግንፍል ጥበብ። ካልኣይ ከ? ነቲ ኣጋጣሚ ተጠቒምካ ስምካ ክትዕቢ ምድላይ። በዚ ኮይኑ በቲ ንጅግና ኩሉ ይደርፈሉ፣ ኩሉ ይዝምረሉ። ከምቲ ዝብልዎ ንዓወት ኣቦታታ ብዙሓት እዮም። እዋእ፣ ተጋጊኻ። ንዓወት ደኣ ኣቦ ኣስመላሽ ዘይኮነ ሽሙ። ኣቦሓጎኣ ከኣ ጸጋይ። ተቲኖ፣ ዓወት ማለት ካብ መወዳድርትኻ ምብላጽ፣ ዋንጫ ምዕታር ወይ ከኣ ወርቂ መዳልያ ምሽላም ማለት እዩ። ኣስማኒኖ፣ ንዓወት ኣቦታታ ብዙሓት እዮም ኢልካዮም። ንውድቀትከ? ውድቀት ደኣ ዘኽታም እያ። ኩሉ ይፍንፍና፣ ይሃድመላ። መን ሓላፍነት ክስከመላ? እሞ እዛ ግጥሚ ተንበብኩልኩም እንታይ ምበለኩም? ግጥሚ ዶ በልኪ? እንታይ ክብለና ኢሉ? ጠብዓን ኣነ ሽዕር መራ ዋሕድ እየ ዝፈቱ። እንተ ኣርእስታ እንታይ እዩ? ቢንያም ንኤርትራ እያ ትብል ኣርእስታ። ቢንያም ንኤርትራ። ጨው ርሂጹ ጨው ኮይኑ ዘመቀራ፣ ሓደ ከየትረፈ ምስ ህዝባ መዓራ፣ ኣብ ዝባን ዓወት ዘሕኮራ። ቢንያም ንኤርትራ። ከም ስም እንዳቦኡ መጸውዒ ስድራ፣ ድሕሪ ስሙ ዝወቀራ፣ ባንዴራ ኣንበልቢሉ ኣብ በሪኽ ዘሕኮራ። ቢንያም ንኤርትራ። ኣብ ምንኣሳ ዘሎ ግዝፋ፣ ኣብ ድኽነታ ዘሎ ሕልፋ፣ ኣብ ሎሚ ዘሎ ተስፋ፣ ሓንቲ ከይገደፈ ንዓለም ዘጽሓፋ። ቢንያም ንኤርትራ። ከምቶም ኣሕዋቱ ከምተን ኣሓቱ፣ ወትሩ ኣውራ። ግርማይ ኣብርሃም፣ ዕለት 2 ወርሒ 7 2024። ፉል ምሰላሕ ካብ ጁባይ ሕጂ ክሰርሓልኪ። ስምዒ እስከ ንስኺ፣ ከመይ ኢልኪ ኢኺ ፊዕ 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 ኢልኪ ጸጊብኪ ዘለኺ? ዋ፣ ኣንታ ሓወቦይ ደሓን ዲኻ? ኣነ ደኣ ካብ መዓስ እየ ፊዕ ፊዕ ዝበልኩ? ካብ መዓስ እየ እሞ ክብለኪ? ንምንታይ ኢኺ ዘረባይ ተዕብርዮ ዘለኺ? ኣንታ ሓወቦይ ተረድኣኒ። ሚካኤል እዝን ወዲ ከምዝን ከይመጽእ እየ ነጊረኪ። ሓንሳእ እሞ መስፍን። ሓወቦይ፣ በጃኻ ንሓልዮተይ ብጌጋ ኣይትረድኣዮ። ኣብየተይ፣ ኣሽሓት ዝሕፈሶ ስራሕ ዓንቂጽክስ ሓልዮት? ስጋኻ በል። እባ። ስምዒ፣ ሕጂ ካብቲ ምሳኺ ዘሎ መካየዲ ስራሕ 8,000 ቅልጥቅልጥ ኣቢልኪ ሕጂ ትብሊ። ፍቓድካ ተኾይኑ ደኣ ሕራይ ይህቦ። ግን ዝረኣያኦ ክገብራ ዓይነን ኣንቆራ ዝብል ምሰል ኣሎ። ክሊ በሊ! ኢልኪ ኢልክስ መሲልክለይ ከኣ። እወ ሓወቦይ፣ ደድሕሪ ኣድጊ ዝኸደ ጥራጥ ኣድጊ ለመደ እዩ ነገራቱ። ወይለ፣ ኣይ ቆልዓ ደኣ በርቲዕኺ እንዲኺ። ሕጂ መን እዩ ኣድጊ ዝኾን ዘሎ? ኣነ ድየ? ንስኻ ትኸውን። ዘይበልኩ፣ ንሓወቦይ ኣመት ዝህቦ ዘለኹ። ሓወቦይ ኣለኺ ዶ ምሳይ? እሰምዓኪ ኣለኹ፣ ተዛረቢ። ጀርዲን ኣላትካ ንበል። እሞ? ዒላ ፍሒርካ፣ መስኖ ኣዳሊኻ፣ ኣትክልቲ ዘሪእካ፣ ኮስኪስካ፣ ፍረ ክህብ ምስ ጀመረ፣ መጓሰ መፅየን ተበልዕኦ እንታይ ይስማዓካ? እዚ ደኣ ዝምታ እንድዩ። እዘርዐን ኣብ ሕጊ ኣቕሪበ ድማ ዋጋ ድኻመይ እከሓስ። ስም ይኹን ዝና ስቕ ኢልካ ኣይመጽን እዩ። ኣትሌታትና ድማ ነቲ መሬት ዘቢጦም ዘጥረይዎ ቁመናን ስምን ብደዎም ክትምስምሶ ግደፎ እሞ ሕጊ ወላ ሕልናኸ ነብስኻ ከመይ ገይሩ ገብረልካ? ዶ እዚኣስ ሓቅኺ። እዋይ፣ እዋይ፣ ኣንቲ ጓል ሓወይ፣ ኩሉ ግዜ ካብ ጸርፊ ከተድሕነኒ። ኣንታ ወይ እንታይ ኢለ ጸሪፈካ ነይረ? ደይ፣ ሓንሳእ ሕርር፣ ሓንሳእ ኩቱ ትብል ነርካ። በል፣ ኩቱ ኣጸቢቐልካ ኣለኹ። ኩቱ እንታይ ይደሊ? ዘይናቱ።